ሻሎም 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 ብሩኻት ኣሕዋት ኢየሱስ ክርስቶስ ጎይታይ ከመይ ቀኒኹም ኩሉ ሰላም ድዩ እግዚኣብሔር ይመስገን ትኽኢለ ናብቲ ዘዳለኾ ቃል ክኣትወ ሎሚ ኣዳለዩ ዘለኹ ቃል ሕሱማት ሰባት የኽስቡኻ እዮም ዝብል እዩ ዝገርም ምግላፅ እዩ ክብርን ኣምላኽ ይኹን ንሪኦ ጥቕሲ ከዓ ሉቃስ ምዕራፍ 6 ፍቕዲ 35 ኢና ክንርኢ እግዚኣብሔር ዝተመስገነ ይኹን ግናኸ ንጸላእትኹም ኣፍቅሩ ጽቡቅ ከዓ ግበሩ ክትፍደዩ ከይተጸበኹም ኣለቅሑ እግዚኣብሔር ንዘይመስግኑን ንሕሱማትን ርኅሩህ እሞ ኣስብኹም ብዙሕ ክኸውን እዩ ውሉድ እቲ ልዑሉን ክትኮኑ ይኹም ይብል ኣብዚ ቃል እዚ ዝገርመኩም ነገር ብሩኻት ኣሕዋተይ ኢየሱስ ክርስቶስ ጐይታ እግዚኣብሔር ንዘይመስግኑን ንሕሱማትን ርኅሩሕ እሞ ኣስብኹም ብዙሕ ክኸውን እዩ እብለካ ኣብዚ ንርድኦ ነገር ኢየሱስ ክርስቶስ ጐይታ እዩ ሕሱማት ሰባት ብዙሕ ኣስቢ ክትረክብ ኣፍ ደገ ከም ዝኸፍቱልካ ኢኻ ትርድእ ኢየሱስ ክርስቶስ ጐይታ እዩ ብዙሕ መኽሰብ ኣለዎ ንሓደ ዘይመስግንን ሕሱምን ሰብ ሩኅሩሕ ክትኮነሉ ከለኻ ክትርህርሃሉ ከለኻ ኣስብኹም ብዙሕ ክኸውን ይብላሉ ክብርን ኣምላኽ ይኹን ብሓቂ ዝብለኩም እዚ ምግላፅ እዚ ኣነ ንዓይ ብጣዕሚ ጠቒሙኒሎ ይጠቕመኒሎ ምኽንያቱ መብዛሕትና ሰባት ኩሉ ግዜ እንታይ ና ንፅሊ ተይልኩምኒ ኣሸጋሪ ሰብ ከይመፃና ኣሸጋሪ ሰብ ከይገጥመና ፀፅቡቖም ነንፉዓቶም ጠጥዑማቶም እንዳመረፅናኢና ንንቀሳቐስ ዘለና ብመሰረት ቃል ኣምላኽ ክንሪኦ ከለና ግን እዚ እቲ ዝበለፀ ጥበብ ከም ዘይኮነ ኢና ንርዳእ ምኽንያቱ ሓደ ጥዑም ሰብ ሓደ ብጣዕሚ ሰናይ ዝኾነ ሰብ ሓደ ዝምቹ ዝኾነ ሰብ ወላ ሓንቲ እቲ ዘእትወልካ እሱ ንኡ ክትድንግፀሉ ከለኻ ንኡ ክተፍቅሮ ከለኻ ምስኡ ክትመሓዞ ከለኻ ወላ ሓንቲ ዓስቢ ከይህልዎ ክእል እዩ ውሑድ ዓስቢ እንተለዎ ኸማን ውሑድ ዓስቢ እዩ ዘለዎ ብለና እንድሕር ሓደ ኣሸጋሪ ሰብ እንድሕር ኮይኑ ሓደ ድልዱል ሓደ ድልዱል ሕሱም ሰብ ድልዱል ዘየመስግን ሰብ እንድሕር ኮይኑ ግን ናይ 20-30 ጥዑማት ሰባት ዓስቢ ከእትወልካ ኽእል እዚ ብጣዕሚ ዝበለፀ ነገር እዩ ክብርና ኣምላኽ ይኹን ኣብዚ ከጠንቀቐኩም ዝደሊ ነገር ንሕና ንዓስቢልና ኣይኮናን ንንቀሳቀስ ንዓስቢልና እውን ኣይኮናን ንሰባት ነፍቅር ንዓስቢልና እንድሕር ነፍቅር ኮይንና ኦሬዲ ናብ ሕጊ ብሕጊ ክፀድቁ ዝደልዩ ሰባት ናብ ግብሪ ሕጊ ተመሊስና ኣለና ማለት እዩ ኖ ንሕና ንዓስቢልና ኣይኮናን ንሰባት ነፍቅር ንምንታይ ደኣ ብፍቕሪ ኣምላኽ ከምቲ ጎይታ ኢየሱስ ክርስቶስ ዘፍቀረኩም ንስኻትኩም ድማ ንሓድሕድኩም ተላዋህትን ተዳናገፅትን ኩኑ ብለና ኤፌሶን ምዕራፍ 4 ማለት እዩ ስለዚ ከምቲ ጎይታ ኢየሱስ ክርስቶስ ምሕረት ዝገበረልና ንሕና እውን ምሕረት ክንገብር ስለ ዘለና ኢና ምሕረት ክንገብር ዘለና ስለ ዘፍቀረና ኢና ክነፍቅር ዘለና ዳሓርካ ሰባት ከዓ ክሕጎሱ ክጥቀሙ ኢልና ኢና ክነፍቅሮም ዘለና እዚ ወሳኒ እዩ ምክንያቱ ዝኾነ ነገር ጌርካ እቲ ትገብሮ ነገር ብፍቕሪ እንድሕር ኣይትገብሮን ኣለኻ ኮይንካ ከንቱ እዩ ዝብል መፅሓፍ ቅዱስ ወላ ንስጋኻ ንምንዳድ ኣሕሊፍካ እንተሃብካ ገንዘብካ ኩሉ ንድኻታት ንሽጉራት ዓዲልካ እንተወዳእኻ እቲ ዝገበርካሉ ሓቐና እቲ ዝገበርካሉ መንፈስ ግን ብናይ ፍቕሪ መንፈስ እንድሕር ዘይኮይኑ ዋጋ ይብሉ ስለዚ ኩሉ ግዜ ኣብዚ ብዛዕባ ዓስቢ ክንዛረብ ከለና ንሕና ንዓስቢልና ይኮና ንሰባት ምሕረት ንገብረሎም ግን እግዚኣብሄር ግን ዓስቢ ክህብ እዩ እዚ ወላ ሓንቲ ጠጠው ክነብሎ ኣይንኽእልኒ ኢና እግዚኣብሄር ባዕሉ ዓስቢ ክህብ ኢሉሎ እቲ ዝህቦ ዓስቢ ድማ ኣብ ሰማይ እውን ክህብ እዩ እግዚኣብሄር ይመስገን ኣሎ ኣብ ማቴዎስ ምዕራፍ 6 ካብ 19 ክሳብ 21 ክንሪኦ ንኽእል ኢና ኣብ ሰማይ ኣስብኹም ብዙሕ ክኸውን ይብለና ኣብዚ ምድሪ እዚ እውን ሚእትኻ ዓመት ናብ ህይወትካ ከም ዝመፅእ ኣብዚ ምድሪ እውን ዓስቢ ከም ዝህብ ኣብ ማርቆስ ምዕራፍ 10 ፍቕዲ 30 እዚ ሕጂ እግዚኣብሄር ባዕሉ ዝገብሩ እዩ
አስብ ክመጻካይ ቅባት ክመጻካይ በረከታት ክመጻካይ ንስኻን ሰባት ክድንግጽ ከለኻ ብዙሓት ናኻ ዝድንግጹ ሰባት እግዚአብሔር ከተሳልካይ እግዚአብሔር ይመስገን እዚ ድማ አሜን ኢልና ኢና እንዳተሐጎስና ክንቀበሎ ንሕና ግን ንዓስብ ደሊና ይኮናን ከምኡ ጌርና እዚ ግን ናይ እግዚአብሔር ውህበት እዩ ማለት እዩ ስለዚ ድልዱል ዝተሰጎደ ዝተነቕነቐ ዝመልአ እንድሕር ዓስብ ትደሊ ኮይንካ ብሩኻት ኣሕዋተይ ብሕሱማትን ክፉኣትን እዚህ መስግኑን ሰባት ክትማና ጠል ክትጅምር ኣለካ እዚ ከመይ ማለት ይመስለኩም ንኣብነት ኣብ ገለገለ ትካላት ክትሰርሕ ከለኻ ኣብ ቀትሪ ትኽፈሎን ለይቲ ትኽፈሎን ሓደ ይኮነን ምኽንያቱ እቶም ለይቲ ዝሰርሑ ሰባት ድቃሶም ገዲፎም መነባብሮኦም ዋጋ ከፊሎም ይሰርሑ ስለ ዘለዉ እቲ ናይ ለይቲ ደሞዝ ልዕል ዝበለ ኣብዚ ዘለኹ ዓዲ ሕጂ ንኣብነት ሰለስተ ለይቲ እንድሕር ሰሪሕካ ናይ ሰሙን ሙሉእ ገንዘብ ተእቱያ ብሰለስተ መዓልቲ እቲ መዓልቲ ቀትሪ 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 ሙሉእ መዓልቲ ዝሰርሐ ሰብ ማዕሩ ኢኻ ተእቱ ብሩኻት ኣሕዋተይ ሕሱማትን ሕሱማትን ዘይመስግኑ ሰባትን ዝያዳ እዮም ዓስቢ ዘእትውልካ ዝያዳ እዩ ፀጋኻ ዝግለፅ ዝያዳ እዩ ትሕትና ናትካ ፐርሰናሊቲ ናትካ ካራክተር ዝስራሕ እግዚኣብሔር ዝተመስገነ ይኹን ከምዚ ዓይነት ኣፍ ደገታት ጎይታ ስለዝሃበካ ተሓጎስ ከምዚ ዓይነት ኣፍ ደገታት ጎይታ ይህበካ ስለ ዘሎ ተሓጎስ ክብሪ ንመንፈስ ቅዱስ ይኹን ንገለገለና ኮ እግዚኣብሔር ከኽስበና ኢሉ እዩ ኣሸገርቲ ሰባት ኣብ መገድና ክመፁ ከሎ ስቕ ዝብል ኢየሱስ ክርስቶስ ጎይታ እዩ ስለዚ እዚ ምርዳእ እዚ ሎሚ ናባኻትኩም ይምፃእ ንሕሱማት ሰባት ክትርዩ ከለኹም ክትማናጠልሎም ጀምሩ በኢየሱስ ኣሸገርቲ ሰባት እንተለዉ ንኦም ብወንጌል ንምስዓር ክትማናጠሉ ጀምሩ በኢየሱስ እዚ ሰብ እዚ ኣሸጋሪ ሰብ እዩ ፍፁም ምሕረት ኣይገብረሉ ነ ፍፁም ቆሪፄ ድሕር ሕጂ ገፁ ዝበሃል ኣይርዮ ነ ትብሉ ሰባት እንተዳ ኣለኹም ኮይንኩም ዓበይቲ ዓስብታት ይሓልፈኩም ስለ ዘሎ ሕጂ እቲ ደገ ከይተዓፅወኩም ከሎ እዚ ናይ ስራሕ ደገ ከይተዓፅወኩም ከሎ ኣብኡ ከለኹም ተሲኹም ምሕረት ጌርኩም ኣፍቂርኩም ሕቆፍዎ ክብሪ ንመንፈስ ቅዱስ ይኹን ናይ እግዚኣብሔር ቃል እንታይ ይብል እግዚኣብሔር ንዘየምስግኑን ንሕሱማትን ርህርህ እሞ እብለካ ኣስብኹም ብዙሕ ክኸውን ይብለካ ኢየሱስ ክርስቶስ ጎይታ እዩ ስለዚ ኣስቢ ንምቕባል ርእስኹም ኣዳሉ ኣስቢ ንምቕባል ተቓዳደሙ በኢየሱስ ክርስቶስም እዚ ምግላፅ እዚ ኣብ ሂወትኩም ይምፃእ እዚ ምርዳእ እዚ ኣብ ሂወትኩም ይምፃእ ብፍላይ ሓንቲ ነገር ተዛሪበ ክውድእ ዝኾነ ሽግር ኣብ ሂወትኩም ክገጥመኩም ከሎ ዝኾነ መሰናኽል ኣብ ሂወትኩም ክገጥመኩም ከሎ ነቲ ሽግር ከም ቃል እግዚኣብሄር ክትፈትሕዎ ከለኹም መንፈሳዊ ሂወትኩም እዩ ዝምጠጥ ዘሎ መንፈሳዊ ሂወትኩም እዩ ዝዓቢ ዘሎ መንፈሳዊ መንኮብኩም እዩ ዝሰፍሕ ዘሎ ብዘይ ሽግር ሓደ ሰብ ኣብ ጅም ከይኣተወ ሓፂን ከይደፈአ ከሎ ከመይ ኢሉ ቀላፅም ከወፅእ ክእል ብሩኻት ኣሕዋት ኣሸጋሪ ሰብ እንድሕር ገጥመካ ከሎ ኮይኑ ነቲ ኣሸጋሪ ሰብ ከም ቃል እግዚኣብሄር ኮንካ ክትቀባበሎ ከለኻ ክትረህርሃሉ ክትድንግፀሉ ከለኻ ብራዘር ኣይቴል እዩ ብዓብ ቅብኣትኻ ክትወፅእ ብዓብ ቅድስናኻ ክትወፅእ ብዓብ ፅድቀኻ ክትወፅእ ፅባዕ ንግሆ ፎኮስቲ ሰባት ክገጥሙካ ከለዉ ኖርማል ክትስሕቆም ኢኻ እግዚኣብሄር እትስልጥነሉ ኣፍ ደገ ይህበካ ኣሎ ኣፍ ደገ ይኸፍተልካ ኣሎ ኣብ መፅሓፍ እያሱ ከነንብብ ከለና እቶም ደቂ እስራኤል እብለና ውግእ ምእንቲ ክላመዱስ እብለና ቁሩብ ህዝቢ ኣትረፈሎም ካብቶም ጓኖት ሰባት ካብቶም ክስጎጉ ዘለዎም ሰባት ቁሩብ ህዝቢ ኣትረፈሎም እምበር ሙሉእ ብሙሉእ ኣየጥፍኦምን እብለና እግዚኣብሔር ይመስገን ኣሜን ገሊኡ ሰባት ገሊኡ ኩነታት እግዚኣብሔር ኣብ ቅድሜኻ ዘምፃልካ ዘሎ ወይ ዓስቢ ክትረክብ ዓስብኻ ክበዝሕ ወይ ድማ ንስኻ ተለዊጥካ ዝበለፀ ሰብ ክትከውን ዝበለፀ ቅድስና ዝበለፀ ፅድቂ ክትላማመድ ስለ ዝኾነ ፍቕሪ ሰማያዊ ዝኾነ ፍቕሪ ቅድመ ኩነት ዘይብላ ፍቕሪ ክትላማመድ ስለ ዝኾነ ኣተሓሳስባኻ ይከፈት ነዚ ዝመፃእካ ኣፍ ደገ ኣብ ክንዲ ንሰይጣን ኣሕሊፍካ ትህቦ ንቕምታ ንጓሂ ንምረት ኣሕሊፍካ ትህቦ
እግዚአብሔር ተመስገነ ይሁን። እግዚአብሔር ከመጌርካ ንሰናይ ከምትልውጦ ሎም ምህሩ ካሎ በኢየሱስ ክርስቶስ ስም እዝብርሃን ዝናብ ህይወትኩም ይምጻ። በኢየሱስ ስም በአብ ቅባት ተገለጹ። በአብ ጽድቂ፣ በአብ ትሕትና፣ በአብ ቅድስና፣ በአብ ትዕግስት ተገለጹ። ብሽም ኢየሱስ በዝበረከት ዝየራኽበና ረሲቭ ደ ሬቨሌሽን ኦፍ ጋድ ራይት ናው ኢን ጂሰስ ኔም። አሜን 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 አሜን። ብሽም ኢየሱስ